መርሓባ ክቡራት ተዓዘብቲ፣ ከመይ ቀኒኹም? ንሎሚ 15 ሕዳር ኣብ መደብ ኖሪት ሓንቲ ጋሻ ዓዲመልኩም ኣለኹ። ገዲም ስነ ጥበበኛ ጸጋ ሓጎስ ትበሃል። መብዛሕትኡ ብጸጋ ዘይኮነ፣ ዳርጋ ብጽማቑ፣ ብምሉእ ተበልና ምግናን ኣይኮነን፣ ብጽማቑ እዩ ዝፈልጣ። ንምዝኽኻር ሓጻር ካብቲ ቅድሚ ሕጂ ዘቕረበቶ ድራማ ሳንዲያጎ እናቆነነኪ ከነቕርባ። ኣነ ናይ ሰመራ ጨጉረይ ብፍትሑ ሳልስቲ ገይረሲ ኣይደንጒኹምን እንድኹ። እንተወጻኹ፣ እንተኣተኹ፣ እዛ ዝገብራ፣ እዛ ዝገብራ፣ እዛ ዝገብራ ጨኒቑኒ ጸኒሑ። ኣቲ ጸሃይቱ፣ እነሆልኩ እንዶ ኣነስ ኣራኽቦ ስኢነሉ። እታ ሒዝዋ ዘሎ መስፈ ብኽንዳኣ ትኸውን መስፈ ዝተቖነነት ሰበይቲ ብኤርትራስ ትህሉ ዶ? የቐንየለይ ስለቲ ዕድል ዝሃብክኒ ጸጋ። ብ1978 ኢኺ ኣብ ሜዳ ተሰሊፍኪ፣ በተን ምስተን ሽዑ ካምቦድያ ተባሂለን ዝፍለጣ ዝነበራ። ድሕሪ ታዕሊም ካብተን ቀዳሞት ንቕድመ ግንባር ዝተወዝዓ ኣብ ብርጌድ 23 ኣብ ሓይልታት ተወዚዕኪ። ሽዑ ከይደንጉየ ጉጅለታት ባህሊ ይዕንብብ ስለ ዝነበረ ኸኣ ኣብኡ ትነጥፊ ነይርኪ። ክሳብ ሕጂ እውን ስነ ጥበበኛ ኣለኺ፣ ዓባይ ተዋሳኢት። ኣብ መኣዲ ዕላልና ክትሳተፉ ክቡራት ተዓዘብቲ ዓዲምናኩም ኣለና። ደጊመ የቐንየለይ ጸጋ ስለቲ ዝሃብክኒ ዕድል። ኣብ ዕላልና ክንኣቱ፣ ጽሟቕ ካበይ እያ ተበጊሳ? እስኪ ሕጽር ኣቢልኪ በታ ሳጓ ክንጅምር። እወ፣ መጀመርታ ንዝሃብክኒ ዕድል የመስግን፣ ብሓፈሻ እንዳ ዜና ማለት እዩ። ከም ዝበልክዮ ካምቦድያ ኢና። ካምቦድያ መቐይሮ እዩ ነይሩ። ኣብ ህዝባዊ ግንባር ብዙሕ ዝተሰለፍናሉ ግዜ እዩ ማለት እዩ። ካብኡ ካብ ታዕሊም ንድፋዕ ምስ ኣተኹ ኣይደንጎኹን። ናብ ብርጌድ 23 ካልኣይቲ መጠለኒ ሓይሊ 21 ሳልሰይቲ ጋንታ እየ ኣትየ። ኣብኡ መቸም ብዙሓት ፍቱዋትን ጀጋኑ ጸኒሖምና። ሕጂ ኣዝዩ ሕብረይ ጻዕዳ እዩ ነይሩ ሽዑ። ሕጂ ጻዕዳ ስለ ዝነበርኩ ብዙሕ ሳጓ እዩ ነይሩ። ኣራንሺ፣ እዚኣ ተዘቒቓ ናብ ጽማቕ ኮይና እምበር፣ ሜሌ፣ ትፋሕ፣ በብዓይነቱ እዮም ስታይ ዝጽውዑኒ ነይሮም። ሕጂ ወዲ ማና፣ ስዉእ ወዲ ማና እዩ። በቃ እሱ ኣራንሺ እዩ ዝብለኒ። ኣዝዩ እፈትዎ፣ ዋላ ብጣዕሚ እዮም ከዓ ጽቡቕ ዝፈትዎ። ናብ ጽማቕ ኣራንሺ፣ ካብኡ ከዓ ናብ ጽማቕ መጽያ ማለት እዩ። ስጋዕ እዛ ሕጂ ከዓ ጽዋዕ ኣለኹ። እወ፣ ጽማቕ። እወ። ሕራይ፣ እወ፣ ደሓን ዝኾነት ሳጓ ኢኺ ረኺብኪ። እወ፣ ኖ፣ ፈትዋ እየ። ሕራይ፣ ኣጀማምራኺ ከምቲ ኣብ መእተዊ ጥቕስ ዘበልኮ ክሓጽረልና፣ ኣብ ናይ ጋንታ፣ ድሕሪኡ ናብ ሓይሊ፣ ናይ ቦጦሎኒ፣ ከምኡ እናበለ ናይ ብርጌድ፣ ኣብዚ ደረጃ እዚ ምስ በጻሕኩም፣ ኣብ ውሽጥኹም ቅዱስ ደኣ ይኹን እምበር ሓያል ውድድር ነይሩኩም። እስከ ካብቲ ሽዑ ተፍርይኦ ዝነበርክን ንስኺ ዝተጻወትክዮ ተራ እተንጸባርቕ ተዘክሮኺ ኣሕጽር ኣቢልኪ ሓንቲ ኣዕልልኒ፣ ከም ኣብነት ክትኮነና። እወ፣ መዘኻኸሪት። ሓቅኺ፣ ብዙሕ እንዲና ሰሪሕና። ኣብ ብርጌዳት ውድድር ነይሩ ማለት እዩ፣ ብርጌዳት ብምሉአን ማለት እዩ። ናይ ሕጂ ሰሜናዊ ምብራቕ ሳሕል ኢና ነይርና፣ እንዳ 31 ነይሮም፣ እንዳ 4 ነይሮም፣ እንዳ 44፣ 23 ማለት እዩ። ኣዝዩ በቃ ውድድራዊ እዩ ነይሩ። ሕጂ ሓንቲ ካብተን ብዙሕ ሰሪሕና እንዲና፣ ሓንቲ ካብአን እዛ ከምዚ ነይሩ ተዝኸውን ትብል ድራማ ናይ ብርጌድ 23 መለለይት እያ ነይራ። እሳ እቶም ሰብኡት ኣንስቲ ዝኾኑ፣ እተን ኣንስቲ ከኣ ከም ሰብኡት ማለት እዩ። ኣከዳድናና፣ ባህርና ገለ ኣይቀየርናን፣ ከከም ዘለናዮ ኮይና። ሕጂ ወዲ በርምብራስ ምስ ቁመቱ ኣዝያ ዝሓጸረት ከኣ እዚኣ ዕንሽኻ ኣብ ትሕቲኡ ኮይና ክትሃርሞ ከላ፣ ሕጂ ንሕና ምስ ሃረመቶ፣ ሰኺራ መጺኣ ምስ ሃረመቶ፣ ጎይና ንዓርቕ ንወጽእ ኣንስቲ ኢና። ንኣብነት ጽገ ወጊሕላ፣ ኣነ ኢና ጎይና ንወጽእ። ሕጂ በዓል ሊንጎ፣ ንሳቶም ምስ ቁመቶም ሊንጎ፣ ቢቲቢቶ ማለት እዩ። ንወጽእ። ሕጂ ይወጹ እሞ፣ እንታይ ኮይኑ፣ እንታይ ኮይኑ፣ ኪዱ፣ ንሶም ከ መላኻዕቲ ኢና ንብሎም ሽዑ። ሕጂ ኩሉ ሰብ ይስሕቕ፣ እቲ ተዓዛባይ ይስሕቕ፣ መላኻዕቲ ምስ በልናዮም፣ ተቐልቂሎም ክምለሱ ከለዉ ሰብ ይስሕቕ። ሳብ እሱ ከኣ ንዓርቆ ሽዑ ስቕ በል፣ ዝበለትካ ጌርካ ስምዓያ ንብሎ ንእትዎ። ኣደይ እንተ ደይጸዊዕኩምለይ ዋላ ሓንቲ ይገብር እየ፣ ነደይ ጸውዕለይ እዩ ዝብለና ሽዑ ንሱ። ነቦይ ጸውዕለይ እምበር፣ ነቦይ ጸውዕለይ ዝብል ማለት እዩ ንሱ። ሕጂ ኣዝያ በቃ ፍልጥን ህብብትን ነይራ። ኣብ መጨረሽታ ሽዑ ኣፈወርቂ ከምዚ ነይሩ ተዝኸውንስ እንታይ ምኾነ፣ ሕማቕ እዮም ዝብሉ ሽዑ። መጀመርታ ክጸርፍዎ ጸንሑ፣ ሰበይቲ ሃሪማቶ ኢሎም። ከምዚ ነይሩ ተዝኸውን ከ እንታይ ምኾነ ምስ በሎም ግን ሕማቕ እዮም ዝብሉ። ምኽንያቱ ሰበይቲ ምትቃዕ የብላን፣ ሰብኣይ ከኣ መሰላ ክሕልወላ፣ ንሳ መሰሉ ክትሕልወሉ ኣለዋ ማለት እዩ። ስለዚ በቲ ኣንጻሩ እውን ሕማቕ እዩ። እወ፣ ብኣንጻሩ እውን ሕማቕ እዩ። ፈተንኩማ ዓይነት እዩ። እወ፣ እወ። ሕራይ፣ ደሓር ድሕሪኡ ዳርጋ 2 ዓመት ይኸውን ንኸበሳ እያ ወፂኣ ጉጅለኹም። እወ። እዋኑ እዋን ሻዱሻይ ወራር ስለ ዝነበረ። ሕጂ ተቐባልነቱ ኣብ ህዝቢ፣ ውፅኢቱ፣ ዘጋጥመኩም ዝነበረ ብድሆታት ከመይ ነይሩ? ሻድሻይ ወራር እንዳተዳለወ እንዲና ንሕና ንድሕሪ መስመር ወፂና። ሕጂ መብዛሕትኡ በቃ ተፋጠጥ ዝነበረሉ እዩ። ደርጊ ጥፊኦዮም እየ ክብል፣ ንሕና ከኣ ኣለና ክንብል ዝነበረሉ እዩ። ሕጂ ንድሕሪ መስመር ንሕና ኣዚና ብኮለል ተኳሊልና ኢና። ሓያል ጉዕዞ እዩ፣ ሓያል መገዲ እዩ ነይሩ። ኣብ መገዲ ዝኸትረናታት ነገር፣ ኩሉ ነገር ኢና ንሕና። 20 ሰብ ኢና ነርና ኣጋጣሚ፣ ንሕና ውሑዳት ኢና፣ ኣንጻር ኩሉ ኢና ግን። ኣብቲ ጎስጓስናን መጀመርታ ምርኢት ዘርኣናላ ኣብ ተኾምቢያ ኢና ርኢና። ብጣዕሚ እዩ ሰብ ተሓጒሱ ሽዑ፣ እምበኣር ኣለዉ እዩ፣ ኣላ እያ ህዝባዊ ግንባር እዩ ዝብል። ካብ ባልና በዓል ሽላሎ ምስ መጻና፣ በቃ፣ ሰብሲ ብጣዕሚ ብሓጎስ እዩ ዝጽበዮ ነይሩ፣ ዝሰምዓና ነይሩ ማለት እዩ። ኣብኡ ኣጋጣሚ እንታይ ዝክር፣ ሓደስ ናይ ሰሙን መርዓዊ ጸኒሑና። ኣንታ ተመለስ ትብልና፣ ኖ፣ ኖ፣ ምሳኹም እየ ዝኸይድ። ምኽንያቱ በቲ ዝነበረ ንሕና ጎስጓስ ነካይዶ ዝነበርናስ ኣዝዩ ሰብ ተሳሒቡ ነይሩ፣ ተመሲጡ ነይሩ። ሕጂስ ስጋዕ ክንደይ ከማንሲ ነቲ ገድሊ ደልዮ ምንባሩ፣ ናብ ሕዋቱ ክጽንበር ይደሊ ምንባሩ፣ ሕጹይ መርዓዊ ካብ ሕጽኖቱ ከይተረፈ ካብኡ ዝተበገሰ ምሳና ነይሩ ማለት እዩ ሽዑ። ሕራይ። ስልኳታት ናይ ጸላኢ ከኣ ኣዝዩ ጽዑቕ ነይሩ። እወ። ዘጋጥመኩም ዝነበረ ጸገማት ከመይ ይመስል? ኣዝዩ ጸገም ዘለዎ እንዲና። ንበዓል ንኣብነት ካብ በዓል ጨዓት ዝበሃል ንበዓል ንዚ ዓንሰባ ክንሰግር ከለና ካብ በዓል ዝሕምብርቲ ዝወረደ መዓት ይዓግተና፣ ጠጠው ንብል። በቃ ብስልኳታት፣ ኣዚና ስልኳታት ኢና ንሰግር ነርና። ንዓንሰባ ሰጊርና፣ ኣብ ዓንሰባ ሓያል ጎስጓስ ምስ ኣካየድና፣ ንበዓል ሰሜናዊ ባሕሪ ከዓ ክንሰግር፣ ማለት እቲ ጉዕዞና ናብኡ እዩ ነይሩ። ሕጂ ኣብዚ ትሕቲ ባልዋ ምስ ወረድና፣ ምስ ከድና፣ ምስ በጻሕና ወጊሑና መሬት። ብምሸት እዩ ነይሩ፣ ብለይቲ እዩ ነይሩ ጉዕዞና። ሕጂ ሸሞንተ ሰብ ምስ ሰገርና፣ እቲ ካልእ ተዓጊቱ ምስ ንብረትና ማለት እዩ። ኣብ ኣቕልካ ኣለዋ ንብረት ዝጸዓና ይወድቃኻ፣ ይነብራኻ፣ ይነፍራ፣ ድምፂ ምስ ሰምዓ። ሕጂ ንሳቶም ተመሊሶም ንዓንሰባ፣ ንሕና ሰጊርና ንሰሜናዊ ባሕሪ ማለት እዩ። ሕጂ ንሳቶም ደሃይና ይፈልጡን፣ ንሕና እውን ደሃዮም ኣይንፈልጥን። ሽዑ ንበዓል ፍሸይ ምራራ ምስ መጻና፣ ሬድዮ ገይሮም ማለት እዩ፣ ፍቐድዎም ክንደይ እዮም መጺኦም ዘለዉ ኢሎምና። ንኹልና ሕጂ ደኺምና ደቂስና ስለ ዝነበርናስ፣ ሸሞንተ ምዃንና ኣይፈለጡን፣ ሸውዓተ ሰብ ሰጊሮም ኣለዉ ኢሎም፣ ኖ፣ ኖ፣ እሞ ሓደ ሰብ ጠፊኡና ኣሎ፣ ድገምዎም። ንጽቢሒቲ ሽዑ ሸሞንተ እዮም ምስ በሉ፣ ኣረጋጊጾም ህላዌና፣ ንሳቶም ከኣ ተመሊሶም ማለት እዩ፣ ንበዓል መለዛናይ ተመሊሶም። ድሕሪኡ ንሕና ናብኦም፣ ብበዓል መገዲ ከረን ብሓሊሜንተል ክሰግሩ መደብ ስለ ዝነበረ፣ ብበዓል ዒራዒሮ ጌርና፣ ሽዕብ ገድገድ፣ ሽዕብ እዚ ባቆስ፣ ኮለል ከኣ ኢልና ሽዑ ንሕና። ንሳቶም ኮለል ኢሎም ኣይሰለጦምን፣ ብኡ ፈቲኖም እውን ኣይሰለጦምን። እንደገና ንሳቶም ድሕሪኡ በዚ ደቀምሓረ ድምቤዛን ኣጥቂዖም ማለት እዩ። ኣጥቂዖም ሓደ ሰራዊት መጺእዎም፣ ንሳቶም ወሪዶም። ድሕሪ ክልተ ቀነ ተራኺብና ማለት እዩ። እቲ ንውድብ ስራሕና ኣካይና፣ እዚ ኩሉ ኮለል ዝበልናዮ ከኣ ምስቶም ብጾትና ኮይንና ኮለል ኢልና ፈጺምናዮ ጉዕዞና ማለት እዩ። ኣዝዩ ዝኾነ ጽንኩር ኩነታት ኢና ዘጓንፈና ነይሩ። ናብዚ ምስ ሰገርና እውን ናብዚ በዓል፣ እዚ መን ክትብልዮ፣ እዚ በዓል ሓሪና ገደለ ምስ መጻና እውን ኣዝዩ ጽንኩር በዓል ቅናፍና፣ ጸላኢ ዝሃድነና እዩ። ከም ስርዓት ዝሃድነና። በዚኣ ኣለዉ ብልና ምስ ረኣና ኣብታ ዘርኣናላ ለይቲ ንሓድር ኢና። ካብኡ ናይ 2 ሰዓት፣ ናይ 3 ሰዓት እዮም ዝወስዱና። ብረትና ኣብ ጎድንና ጌርና ኢና ንዋሳእ፣ ንደርፍ፣ ነጣቕዕ። ብዝኾነ እቲ ዝነበረ ጎስጓስናሲ ብረትና ኣብ ጎድንና ጌርና ኢና ንኸይድ ነርና ማለት እዩ። ሽዑ ኣብኢ ሓዲርና ከዓኒ ኣቑሑትና ጽዒንና ናይ 2 ሰዓት ናይ 3 ሰዓት ንሃድም ንሕባእ ማለት እዩ። ድሕሪ ሽዑ ፈቲሹ ደልዩ ከኣ ይስእነና። ሓደ ግዜ ቦጦሎኒ ሙሉእ ወፊሩ፣ ንሕና ነቶም ቦጦሎኒ ሙሉእ 20 ሰብ ኢና ከይድና። ኣጋጣሚ ግን ንሓደ ጀማሂር ቀቲሎም ኣየርከብናን። ንሳቶም ንዓዲ ቀይሕ ኣትዮም፣ ንሕና ተመሊስና እቲ ዝነበረ መደብና ከየርኣና ሓዲርና ማለት እዩ። ንጽብሒቱ ነቲ ሰብ ኣኪብና ጎስጒስና ኣብቲ መደብና ከኣ መጺና ማለት እዩ። ሕራይ፣ እቲ ናይ ሜዳ ተመክሮኹም ኣዝዩ ሰፊሕ ስለ ዝኾነ፣ ግዜ እውን ዝወስድ ስለ ዝኾነ ከነሕጽሮ። ድሕሪ ናጽነት ከኣ ጸጋ ከም ፍልጥቲ ተዋሳኢት ኢኺ ዝያዳ ተኾሊዕኪ። እስኪ ከምኡውን ዝቐሰምክዮ ትምህርቲ እንተ ደኣ ኣልዩ ሞያኺ ንምዕባይ። ድሕሪ ናጽነት ማለት እዩ፣ ናጽነት ምስ ኮነ ባህልን ዜናን ዲና ተባሂልና፣ ሽዑ ሞያይ እዩ ፈሊጡ ማለት እዩ። ኣነ ንኣብነት ተዋሳኢት ስለ ዝነበርኩ፣ ከም ተዋሳኢት እየ ተመዲበ ማለት እዩ። ስራሕ ኣብ ሲነማ ኣስመራ ተጠሪፍና፣ ሓንቲ ጉጅለ ንዓዲ ወግሪ ከይድና፣ ሓንቲ ጉጅለ ከኣ ኣብ ኣስመራ ተሪፋ ማለት እዩ። ሕጂ ምስ ሓደሽቲ ነገራት ኢና ዋላ ንፋለጥ ተነበርና፣ ሓድሽ ንዓና ካብ ሓንቲ ጉጅለስ ሓደ ወይ ክልተ ኢና ተጠሪፍና ንኣብነት ዓዲ ወግሪ። ግን ነቲ ሞያ ንኽንሰርሓሉስ ግዜ ኣይወሰደልናን። ንኣብነትሲ ኣብ ሓጺር ግዜስ በቃ ሓንቲ ዓባይ ጉጅለ ቆይምና ማለት እዩ። ኣብዚ በዓል ሳን ጆርጆ ዝበሃል ነርኢ ነርና፣ ኣብዚ መጺና፣ ካብ መንደፈራ መጺና፣ ኣብ በዓል ካፒቶል ምርኢት፣ በቃ ምዱብ ምርኢት፣ ናይ 2 ሰዓት ድዩ፣ ናይ ሰዓትን ፈረቓን ድዩ፣ ኣይወሰደናን። ጀንደ እዩ ነይሩ ምሳና ከም ዳይሬክተር፣ ንሕና ከም ተዋሳእቲ ኮይና ኢና። መቸም ክንወሃሃድስ ግዜ ይወሰደልና። ጽቡቕ ኣበርክቶ ከኣ ነይሩና። ሓድሽኩም ደሞ ናይ ሜዳ ዝነበረ ተመክሮና ኣብ ከተማ ምስ መጻኹም ንኣብነት ኣብ መድረኽ ድራማ ምስቲ ተዓዛባይ ዳርጋ ዓይኒ ንዓይኒ ኢኻ ትጋጠም፣ ኣዝዮም ጥቓኻ እዮም ከኣ ዝቐርቡ። እስኪ ጸጋ ናትኪ ተመክሮ ኣዕልልና። እወ፣ ንኣብነትሲ ምስ መጻና፣ ልቢ ርኢና፣ ሓንቲ ዓባይ ድራማ ነይራ፣ እስያስ ጸጋይ ዝደረሳ፣ ትጽቢት እውን ነይራ። ኣብኡ ግን ሕጽር ዝበለ ማለትሲ፣ እሞ ከምቲ ዝነበረ ፖርሽንሲ ከምቲ ተኻፊሉ እዩ ነይሩ። ሓንቲ ትርጓም ግን ነይራ፣ ጸዋዕ ሕማም ትብል ዓባይ ድራማ እያ። ኣብኡ ግን ዝለዓለ ፖርሽን ነይሩኒ ማለት እዩ። ዳርጋ ጀንደን ኣነን ኢና ነይርና። ሕጂ መጀመርታ ኣብ ኦዴና ርኢናያ፣ ጽቡቕ ምርኢት ነይሩ። ጽቡቕ ተቐባልነት ማለት እዩ። እቲ ስታይስ ፊድባክ ካብኡ እንዲኻ ትረኽቦ ካብቲ ተዓዛባይካ። ጽቡቕ ከም ዘርኣናስ ኣብ ቅድመኻ ስለ ዘሎስ ካብኡ ስታይካ ትረክብ ኢኻ ማለት እዩ። ኣበርኪተ ማለት እዩ ትብልኻ። ሽዑ ኣብ ካፒቶል ኣብ ካልኣይ ምርኢትና ንካፒቶል ከድና። ሕጂ ካፒቶል ግፍሒ ኣለዎ፣ ካብ ኦዴን ንሱ ይገፍሕ። ብዝሒ ሰብ ነይሩ፣ ስጋዕ ማዕጾ ተሰይሩ እዩ ኣትዩ ሰብ። እቲ ኮፍ መበሊ መሊኡስ፣ ላዕሊ መሊኡስ፣ ብየማን ጸጋም እዩ መሊኡ ሰብ ሆጭ ኢሉ ማለት እዩ። ደሓር እስኪ መጺኡ ኣትዩ ዶ ብዙሕ ሰብ ኢለ ከምዚ ኢለ ክፍት ኣቢለ ምስ ረኣኹ፣ በቃ ኣብ ስታይ ኮይኑ በዚሑ ሰብ ሰንቢደ ሽዑ። ሕጂ እቲ ዝብሎስ ኣነ ኸኣ ጅምር፣ ኣነን ጀንደን ኢና ንጅምራ። ደሓር ጠፊእኒ እንታይ ከም ዝብል፣ እንታይ ኢለ እየ ዝጅምር ገለ ጠፊእኒ። ደሓር ንድሕሪት ተመሊሰ ጀንደ ኢለ፣ ብምንታይ ኢና ክንጅምር ኢለ። ደሓር ጀንደ ንድሕሪት መሊስኒ፣ ኣብቲ መቐየሪና። ኣብቲ መቐየሪ ወሲዱ፣ ዓይንኹም ሓንሳብ ዓሚትኪ፣ በቃ ኣብ ሓሳብ እተው ኢልኒ፣ ዝግ ኢለ ሓሲበ፣ ኣዘኪርኒ። ደሓር ምስ ዘከረኒ ሓንሳብ ምስ ኣተኹ ግን፣ ዋላ ሓንቲ ቅድመኻ ዘሎ ሰብሲ ከም ዘየሎ ኢኻ ትሓስቦ ማለት እዩ። ሕራይ፣ እታ ቆናኒት ትብል ድራማ ብምልእታ ክንሪኣ ክሳዕ ዝዳለዎ ግን፣ ኣበየኖት ድራማታት ወይ ፊልምታት ዝያዳ ኣድሚዐ ትብሊ ንስኺ ከም ጸጋ? ዋይ፣ ብዝኾነ ንኹሉ ስታይ ትሕጎሰሉ እንዲኻ። መጀመርታ ግን ፊት ንፊት ንኣብነት ኣብ ካሜራ፣ ኣብ ፊት ካሜራ ኣብ ቆናኒት እዩ ማለት እዩ። ኣብ ቆናኒት እየ መጀመርታ ማለት እዩ። እዚ ብዙሕ ዋላ ቅድሚኡ ዘርኣናዮ ሲ ዝሰኣል ብፍላይ ናይ ኣብ ሜዳ ዝነበረ ሲ፣ ብፍላይ ኣብ ሰራዊት ንሕና ስለ ዝነበርና ኣይስነድ እዩ ነይሩ ስራሓትና። ካሜራ መጀመርታ ግን ኣብ ዓይኒ ካሜራ ኣብ ቆናኒት እየ ርእየያ። ሕጂ እታ ኣስታይ ግን ብዙሕ ሰብ ስለ እስኪ ተዘክሮና ከነሐድስ በሊ። ጨጉረይ ብፍትሑ ሳልስቲ ገይረሲ ኣይደንጒኹኒ እንድኹ። እንተወጻኹ፣ እንተኣተኹ፣ እዛ ዝገብራ፣ እዛ ዝገብራ፣ እዛ ዝገብራ ጨንዑኒ ጸኒሑ። ኣቲ ጸሃይቱ፣ እነሆልኩ እንዶ ኣነስ ኣራኽቦ ስኢነሉ ዝጭሕመይ ካን ሓሲኡ። ሃቢ ደኣ ተላይ ሰሓብዮ እቲ መንበር። ሕራይ። መስፈ ኸኣ፣ መስፈናትኪ እንተኾነ እዩ ዝሓይሽ። እታ ሰይቲ ወልዱ ርእሳ ብፎሮፎሮ ኣይረኣን እንድዩ፣ ከይተመሓላልፈልኪ ጓለይ። ናታ ነገርሲ ግደፍዮ ደኣ ግደፍዮ። ከክንዲ ወቕዒ ዝኾና ኣዋልድ ከለዋ፣ ምሉእ ቤትኒ ህርኩት ሰብኣይኒ ከለዋ ተረይዕካ፣ ጸሃይቱ ከምዚኣ በላ፣ ሰመራ ከምዚኣ ደኺመ ክትብል፣ ነዛ ንጸጉራ እየ ድብለኪ። ነዛ ንጸጉራ እኳ ምዃን ትሳኢንዎ። ኣይ፣ በላ ኣነስ መስፈ የብለይን፣ በቲ ናትኩም ግበሩ። ከምኡ ሓይሽ። ሕራይ። እንተትውድእዋ ጽቡቕ ነይሩ፣ ግን ደሓን። ፊልምታት እውን ብብዝሒ ሰሪሕኪ እንዲኺ፣ ተቐባልነት ዝረኸበት እዚኣ ቆናኒት እያ ኢልኪ ኣለኺ። በዓል ልቢ፣ ጽዋዕ ሕማም፣ ካልኦት እውን፣ እሳተንከ ኣብ ህዝቢ ዝነበረን ተቐባልነት ከመይ ነይሩ? እወ፣ ሕጂ ንኣብነት ልቢ መብዛሕትኡ ሰብሲ ነዊሕ ገይሩ እዩ። ሕጂ እንድሕር ክንዝክሮ ኮይና 93፣ 94 ገለ ኢና ንርኢ ነርና ማለት እዩ። ሕጂ እታ ጓል ኣባጅጎ ትብል፣ በቃ ስጋዕ ሎሚ ብኣይ ይጽዋዓኒ ሰብ እሲ ፍልጥቲ እያ ነይራ ማለት እዩ። እታ ሰበይቲ ሲ ሓንቲ በቃ ደስ ትብለካ ሰበይቲ እያ፣ ናጻ እያ። ሓፋሽ ውድባት ኮይና እያ ትሰርሕ ነይራ። ኣነ እውን ፈትዋ ነይረ። ካልኣ ትኣቱ ከለኹ ዋላ እየ ናብቲ መድረኽ ዝፈትዋ ነይረ ማለት እዩ። እንዳሳዕስዐት እያ ትኣቱ። ሕጂ እሳ ህብብቲ ነይራ ማለት እዩ፣ ናብቲ ናይ መድረኽ ድራማ ዝነበረ። ኣብቲ ተኸታታሊ ዝነበረ ከዓኒ እዛ ዋላ እተን መሓዙት እውን ሰሪሕና ኢና። ኣብ ኳና እውን ንእሽተይ ነይረ፣ ኣብ መሓዙት። እዚኣ ዝባን ሕጊ ግን ናይ ሰሎሞን ድራር ደረሳ ከኣ እታ ስበረኒ ትብል። ሕጂ ንዓ ሰብ ገለ ነገር እንድዩ ዝሕዘልካ፣ ቁንጭል ኣቢሉ ሰብ እውን ብዙሕ እንድዩ፣ ብዙሕ ኢና ተዋሲእና፣ ተኸታታሊ እዩ ነይሩ። ግን እታ ስበረኒ ትብል ኣብ ኩሉ ሰምዓያ ኣላ ማለት እዩ፣ ኣብ ኩሉ ናይ እዝኒ ተዓዛባይና ኣላ ማለት እዩ። ሕራይ፣ እዛ ዓሮን ግራሮን ክንሪኣ ቅድሚኡ ግን ሓንቲ ሕቶ ኣለሃኒ። ጽሞቕሲ ሰሓቒት ኢኺ። ኣዚኺ ሰሓቒት፣ ብሰሓቒት ኢኺ ትፍለጢ ካብ ቀደም። ሕጂ ልምምድ ክትገብር ናትካ ጌጋታት ኣሎ፣ ናይ ካልኦት እውን። ሰሓቕክስ ዕንቅፋት ኣይፈጥረልክን ዶ? እዋይ፣ እዚኣስ ሕተትያ ኢሎም እንዶ ገለ ዝረኣዩልክሎም? ኣይፈጥረልካን እዩ። ብፍላይ ኣብ መጀመርታ ልምምድ፣ በቲ ቋንቋ ትጋገ፣ ገለ ሕጂስ ትስሕቕ ኢኻ። ኣነ ኣዝየ ትስሕቕ ኣይዓግቶን እያ ማለት ሰሓቐይ። ሓንሳብ ዋላ ኣብዚ ግዜ በዓላት ሕጂ ሴንሱር ክንገብር ከለና ድሕሪ ኣይጽረን እየ። ሕጂ ሰብ ቁሊሕ ቁሊሕ ከም ዝስሕቕ ፈሊጡ ኸኣ ንኣይ ቁሊሕ ቁሊሕ ይብል እሞ ኩሉ ሰብ ሕጂ ኩሉ ኣብ ሰሓቕ ይኣቱ ማለት እዩ። ሕጂ ስጋዕቲ ዝተወሰነ ግዜ ብፍላይ ክትለማመድ ከለኻ ኣይተቋርጾን ኢኻ። ዋላ ፊልም እንዳሰራሕና እውን ዘይስገር ተኾይኑ፣ ይስሕቕ እየ ማለት እዩ። ይስሕቕ እየ፣ ሰብ ከኣ ስሕቕ። ሕራይ። ናይ ቴሌፎን ዕድል ክንህብ እሞ ድሕሪኡ እተን ዓሮን ግራሮን ክንሪኣ። ክቡራት ተዓዘብቲ፣ በቲ ልሙድ መስመርና ክትድውሉልና ትኽእሉ ኢኹም። ዘለኩም ርእይቶ ወይ ሕቶ ከተቕርቡላ፣ ብዛዕባ ጸጋ ወይ ዝስምዓኩም ክትብሉና ብ12 24 54 ወይ ድማ 12 24 74 ደውሉልና። ንጽበየኩም፣ ኣስተማቕራ። እሺ። እንቃዕ ኣይተተንፍሳ። ሓደርኩም ናይ እግዚኣብሄርስ ደሓን ይትረፋ። ደም ተሓጎማ ግን መልሲ እያ። ጽጋብ ሰራሲሩ ናብ ግራጭ ከእትዋ ደልዩ። መሸም መሬት ኣይትጽርኒ እንድያ ትብላ ዘላ። ኣናዒቓትና፣ ጸናጹ ቆጺራትና። ካብ ኩለን ዘን ዓዲ ኣነ ጸበቕኩ እናበለት እያ ተስታሕቅር ኢሎማ። ዋይ! ሓቁሲ ሰንሰለ ማይ ቁመታ፣ ግምጃ ርቡዕ ደረታ፣ ኣይቶም ኣዒንታስ ኣይኮኾብ እንዳኣሎም። ኣፍክን ኣይትጎምጽጻ። ኣተኻኺልካ ልቢ ጌርካ እንተጠሚትካያ፣ ኣይ ማርያም ጥዑምቲ እንዳ ኣላ። ሙልዖ ጥሚቕ ትምሰል። እንታይ ማለትኪ እዩ ብሻይ? ጸበቕኩሞ ገነያ እሞ ኢልካ ክትዕነነለን ይበሃል ድዩ? ሕጂ እሞ ኩሉ ንግደፎ። ዕጡቓት ዲኽን? እወ ዕጡቓት። በላ ድግዲጊትክን ሸጥ ኣብላ። ጽባሕ ብጊሓት እረ ሎሚ ለይቲ ክትሓርስ ክትጸዓር እያ። ሕራይ ቴሌፎን ኣለና ክንቅበል። ሄሎ ሄሎ። ሄሎ ማና። መርሓባ። ሄሎ ሄሎ። መርሓባ፣ ሰምዓካ ኣለኹ፣ መን ክብል? ሕራይ ኤፍሬም ካሕሳ ይበሃል፣ ወዲ ኳዳ። ኦ ወዲ ኳዳ፣ ከመይ ኣለኻ? እግዚኣብሔር ይመስገን ደሓን እየ። ሕራይ ሕራይ። ርእይቶኻ ክንሰምዕ ዶ? እወ በቃ ሕራይ ሕራይ። እሲ ጸጋ ጽማቕ ኢንተርቪው ትገብር ኣላ ሰሚዐ። እወ። ብጣዕሚ ካብተን ሓያላት ንፉዓት ደቂ ኣንስትዮ ኣብ ምውሳእ ይኹን ዋላ ኣብ ሓጸርቲ ድራማ ምእላይ ልዑል ተራ ዝነበራ ጓል ኣንስተይቲ እያ እሞ በቃ ኣዚኺ ንፍዕቲ ኢኺ እሞ ቀጽሊ ክብላ ስለ ዝደሊ እየ ደዊለ። የቐንየለይ። ሕራይ የቐንየልና። ወዲ ኳዳ። ወዲ ኳዳ የቐንየልና። ሕራይ። እዚ በዓል ዓሮን ግራሮን እንታይ እያ ዓሮን ግራሮን? ዓሮን ግራሮ ሲ ባህላዊ እንድዩ፣ ኣብ ግዜ ሕርሲ ዝድረፍ እዩ። ምስ ሓረሰት ሓንቲ ጓል ኣንስተይቲ ምስ ተገላገለት ሲ ኣብኡ ዝድረፋ ማለት እዩ። እቲ ዓሮን ግራሮስ ኣብኡ ኢኻ ትደርፈላ። ኣብነት ሓረሰይ መዓረይ እንቋዕ ኣይመትክናኒ፣ ንሱስ ወዲ ጓና ዝቂሐ ተናዲ ኢለን እየን እቲ ርህራሀ ናተን እየን ዝገልጻላ ማለት እዩ። ሕጂስ ብዛዕባ ንደቂ ኣንስትዮ፣ ደቂ ኣንስትዮ ሓራስ ምስ ተገላገለት ዝግበር እዩ ዓሮን ግራሮ ከም ባህሊ ማለት እዩ። ሕራይ ኣቕድም ኣቢለ ሓቲተኪ ዝነበርኩ ዝወሰድክዮ ትምህርቲ ኣሎ ዶ? ነብስኺ ንምምዕባል ዝገበርክዮ ከ እንታይ ኣሎ? እወ፣ ብዙሕ ኮርሳት ወሲድና ኢና። ኣብ መጀመርታ ሕጂ እዚ መጀመርታ 92 93 ዶክተር ጄን ትብል ሓንቲ ጻዕዳ ምሂራትና ነይራ። ድሕሪ ሓጸርቲ እውን እዚ ኮርሳት እዚ ናይ ናህና ብበዓል ወዲ ኳዳ ብማእዞም ክኢላታት እዞም ስታይ እዞም ደረስቲ እዞም ዳይሬክተራት እውን። ቴሌፎን ኣለና። ሕራይ፣ እሺ። ኮልፈኪ ተሓዝለይ ክንምለስ ኢና። ሄሎ። ሄሎ። መርሓባ። ሄሎ፣ መኮነን ኪዳነ ሻባየ። መኮነን ደሓን ዲኻ? መርሓባ፣ ከመይ ኣለኹም? ጽቡቕ ጽቡቕ ጽቡቕ። ጽቡቕ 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 እዩ። ሎም ምሸት ጽማቕ ምቕራብኪ ብጣዕሚ ዘሐጉስ እዩ። ብጣዕሚ ጽቡቕ ነገር እዩ። ጽቡቕ ጽቡቕ ጽማቕ፣ እንኳዕ ሓጎሰኪ። ሓጎስ ይሃብካ መኪ። እሞ ሓጎስ። እዋ ጽማቕ ካብ 1988 ብሓንሳብ እንዲና ኣብ ባህላዊ ንጥፈታት ኣብ ዝተፈላለየ እቲ ገድሊ ዝሓቶ ሰሪሕና ኣቲና። ጽማቕ ካብተን ንፉዓት ተዋሳእትና እያ። ካብ ሰራዊት 16 ጉጅለ ሂላል እኔለይ። ሓንሳብ ኢና ኔርና። ጽማቕ ኣብ ኩሉ ዓይነት ትኣቱ ተዋሳኢት እያ። ከም ካራክተር፣ ከም ተጋዳሊት፣ ከም ኣደ፣ ከም መንእሰይ ኣብ ኩሉ ክትኣቱ ትኽእል ንፍዕቲ ተዋሳኢት እያ። የቐንየለይ። ብነብሳ ከዓ ጽማቕ ነኻሲት እያ፣ ጻዕረኛ እያ ጽማቕ። ሓዘታ ነታ ኣርእስቲ ብጣዕሚ እያ ክስታይ ትገብራ፣ ከመይ ጌራ ተምጽኣ ነታ ካራክተር ጻዓሪት እያ። ኣብቲ ፍሉጥ ድራማና ሕጂ ብዛዕባ ስሩብ ደበና ዝብል ነይሩና፣ ብዛዕባ ራእሲ ወልደንኪኤል ኩሉ ሰብ ዝዝክሮ ኣብቲ እዋን። ሕጂ ከም በዓልቲ ቤቶም ንራእሲ ወልደንኪኤል ኮይና ትሰርሕ ነይራ። ጽቡቕ እቲ ጠባያት ብጣዕሚ እያ ትላበሶ። ጽማቕ ብዙሕ ክዝረብ ዝከኣል ብዛዕባ ጽማቕ። ኣብ ድሕሪ ናጽነት እውን ምስ መጻና ካብቶም ነቲ ሞያ ናይ ምውሳእ ነኺሶም ዝሓዝዎን ዝሓዝኦን እያ ጽማቕ። ሰብ ንዋላ ንኽነብር ኢሉ የግፍሕ እዩ፣ ገለ ገብር፣ ገለ ገለ። ከምኡ ይኮነትን ጽማቕ። ኣብታ ድራማ ምስ ነኸሰት ክሳብ ሕጂ ንምምዕባላ ሓኾት ትብሉ ካብ ዘለዉ ጻዕረኛታት ተዋሳእቲ ናይ ሃገርና እያ ጽማቕ። ሕራይ፣ የቐንየልና መኮነን። የቐንየልና። የቐንየለይ ኣኩየ። ኣብ ስማፕ እውን ተማሂርኪ ዳይሬክተር ኮንኪ እውን ትሰርሒ ኢኽን። ኣየኖት ፊልምታት ዳይሬክት ጌርኪ ኣለኺ እስከ? ተመክሮኺ እስከ ኣዕልልኒ ኣብዚኣ። ንሕና ስማፕ እውን ተማሂርና እንዲና፣ ኣክቲንግ ተማሂርና፣ ዳይሬክቲንግ ተማሂርና፣ ብዲፕሎማ እውን ተመሪቐ ማለት እዩ። እንቋዕ ሓጎሰኪ። ሓጎስ ይሃብኪ። ሕጂ ኣብ ፊልምታት ዘይኮናስ ኣብ መድረኽ ድራማ ኢኺ። እወ፣ ኣብአን ብዙሕ እንዲና ሰሪሕና። ካብተን ገለ ኣምሕል እምበር ኣይትምሓል ትብል ናይ ወዲ ፋኖ፣ ማሰኛ ትብል ናይ ወዲ ኳዳ፣ ማይን ጸባን ትብል ናይ ኣስመሮም ጸጋብርሃን፣ እዚ ናይ ኣብርሃም ተስፋልኡል፣ ስልጡን ምሕደራ ትብል፣ ብዙሕ ማለት ካብቲ ዳይሬክት ዝገበርኩዎ ማለት እዩ። ሕጂስ ኣብኡ እውን ንነጣጠፍ ኢና። እዚ ናይ መድረኽ ማለት እዩ፣ ናይ መድረኽ ድራማ እዩ እዚ እውን። ኣብዚ ለዘበን እውን ኣብዚ ረኣና ነርና። ሕጹይ ትብል እውን ነይራ ናይ ዘርእሰናይ ተስፋይ፣ ኣብ መበል 25 በዓል ናጽነት መንደፈራ ከይደ ሰሪሐያ ማለት እዩ። መንደፈራ ካብዚ እንዳተመላለስኩ እቲ ምርኢት እቲ በዓል ናይ ዞባ ደቡብ ኣብ ደቀምሓረ እዩ ነይሩ። እሳ እውን ሓንቲ ጽብቕቲ ሓጻር ድራማ ነይራ ማለት ናይ መድረኽ ናይ በዓል ናጽነት ናብ መበል 25 ዓመት ማለት እዩ። ለዘበን እውን ነይራ ሓንቲ ዕብይ ዝበለት ድራማ፣ ካብተን ዝጸንሓ እየን ተባህለት እምበር ናይ መድረኽ ድራማ እውን ሓንቲ ብጀንደ ተደርሰት ነይራ ኣብ ሲነማ ኣስመራ ዝተረኣያ ማለት እዩ። ዳይሬክት ዝገበርኪ። እወ፣ ዳይሬክት ዝገበርኩ። እወ፣ ጽቡቕ ዓቢኺ፣ ብጣዕሚ ጽቡቕ። ናይ መድረኽ ድራማን ፊልምታትን ትዋስኢ ኢኺ። ኣየናዩ መቐረት ህበኪ እስከ? ፍልልዩ እስከ ንገርና። እወ፣ ብዙሕ ኢና። እቲ ዝመቀረ ስራሕ፣ እቲ ደስ ኢሉካ ትሰርሖ ነገር ናይ መድረኽ ድራማ ማለት እዩ። ስለምንታይ? እወ፣ ፊት ንፊትኻ ምስ ተዓዛባይካ ትራኸብ። ፊት ንፊት ስለ ትራኸብ፣ እቲ መልሰ ተግባርካ ሽዑ ኢኻ ትረኽቦ። ሽዑ ብግዜኡ ኢኻ ትረኽቦ ማለት እዩ። ናይ መድረኽ ድራማስ ሓጎስ ድዩ ሓዘን ድዩ? ሓጎስ ማለት ከጣቕዖ ከሎ ሰብ ወይ እንድሕር ሓደ ጨካን ኮንካ ሰሪሕካ ክጻረፈካ ከሎ፣ ሓደ ዝሕጉስ ነገር ተጌርካ ከጣቕዓልካ ከጨብጭበልካ ከሎ፣ ሕጂ እስኻ ባዕልኻ ዓቂብካ ክስሕቑ ከሎ ዓቂብካ ክዛረቡ ከሎ ዓቂብካ ስለ ትዛረቦ ናይ መድረኽ ድራማ ደኣ እቲ ዝመቀረ እዩ። ብዙሕ እውን ሰሪሕናሉ ኢና፣ ሜዳ ሰሪሕናሉ። ኣብዚ ምስ ኣተና እውን ብዙሕ ኢና ሰሪሕና። ሕጅስ እቲ ዝበለጸ ሕጂ ደኣ ትንሳኤ ኢሎም ይመልስዎ ኣለዉ እምበር ካብኡ ቁሩብ ተፈሊና ስለ ዝነበርና፣ ናይ መድረኽ ድራማ ካብ ፊልምሲ ዋላ ፊልም እውን ጎድኒ ጎድኒ እንተኾነስ መድረኽ ድራማስ ካብቲ ክቕጽል ዘለዎ እዩ። ካብቲ ተዋሳኣይ ዝዓብየሉ እዩ ኸዓ። ሕራይ፣ እቲ ዕላል ቁሩብ እንድዩ ነይሩ፣ ምስ ስነ ጥበበኛ ኸዓ ኣይውዳእን እዩ። ዕላል ጀሚርካ መወዳእታ ሕጂ ሓንቲ ድርሰትን ደራስን ትመርጺ ዶ? ጽማቕ ኣይብልን። ድርሰትን ደራስን ትመርጺ ዶ ወይስ ከምቲ ዝሕመዮ ንገንዘብ ኢሎም እዮም ዝበሃል ዝኾነ ድርሰት ትቕበል? ንገንዘብ ኢልና ኣይንሰርሕን ኢና ንሕና። ኣነ ንባዕለይ ንገንዘብ ኢለ ኣይሰርሕን እየ። ኣነ ከመይ ብልጽቲ ድያ እታ ስራሕ እየ ዝሓስብ። ክንደይ እያ ብልጽቲ? ኣነሲ ይጽዋዕ ኣላ ድየ? እቲ ኣበርኪተሲ ኣለዋ ድዩ እየ ዝብል። ሕጂ ገለ ነገር ዘይትቕበሎ ድራማታት ኣሎ። ዘይትቕበሎ ፊልም እውን ዋላ ዘይሰራሕክዎ ተዋሂበ ርእየ ዝመለስክዎ ፊልምታት ኣሎ። ምሳይ ዘይከይድ ተኾይኑ ይመልሶ። እዚ ናይ በዓላት እውን ይመጽእ እዩ፣ ግን ሴንሱር ይግበር ስለ ዝኾነ፣ ትርእዮ ኢኻ እውን ጽሑፍካ ስለ ዝኾነ፣ ሕጂ ንሕና ንኣና ዘይሰማማዕ ነገር ኣነ ኣይሰማማዓሉን እየ። መጀመርታ ከኣ በታ ስራሕ እየ ዝዓግብ ኣነ። በታ ስራሕ እንድሕር ዓጊበ ዳርጋ ሰልዲ ዝረኸብኩ እየ እምበር፣ ሰልዲ እኳ የለን። ሰልዲ ከም ዝረኸብኩ እየ ግን ዝርእያ ኣነ። እታ ስራሕ እኳ እንድሕር ዕግብቲ ኮይና፣ መልእኽታ ኣብጺሓ፣ ኣብ መልሰ ተግባር ኣብ ህዝቢ እንተረኺበላ፣ በቃ፣ እሲ እዩ። እሲ እቲ ናተይ ሰልዲ ማለት እዩ። ሕራይ፣ በዚ ኣጋጣሚ እንታይ ክትብሊ ትደልዪ ነዘን ሕጂ ኣብ ድራማ ዝነጥፋ መንእሰያት ድዩ ወይ ካልእ ልብኺ ዝብሎ ናይ መወዳእታ ዕድል ክህበኪ? ንሕናሲ መጀመርታ ንሕና ነቲ ሞያ ክንኣትዎ ከለና ስለ ጎስጓስ፣ ስለ ክትጉስጉስ ስለ ዘለካ እንዲና በፍልጦ ኣይኮናን ኣቲናዮ ንሕና ክንኣቱ ከለና። ደሓር እዩ ደኣ እዩ ኣብ ደምና ሰሪጹ እምበር፣ እቲ መጀመርታ ኣይትቕበሎን ኢኻ እውን። ንሕና ተቐቢልና ኣይኮናን ባህሊ ክንከውን ኢልና ኣይሓሰብናን፣ ብዛዕባ ባህሊ እውን ብዙሕ ኣፍልጦ ኣይነበረናን። ኣብዚ ሕጂ ግዜ ግን ግዜ እዚ ዘበን ማዕቢሉ ስለ ዝኾነ ሰብሲ ፈሊጡ ክኣትዎ ኣለዎ እየ ዝብል። ፈሊጡ ክኣትዎ ኣለዎ። ነቲ ሞያሲ ክተለልዮ ክትክእል ኣለካ። ኣለልዩ ክኣትዎ ኣለዎ። የድምዕ ድየ? ንኣብነስ ደራፋይ እንድሕር ኮይነስ ኣለኒ ድዩ ጎረሮ? ሕብሪ ኣለኒ ድዩ? ተዋሳኣይ እንተኾይነኸ ይኸውን ይኽእል ድየ ዘይኮነስ ብስም ተዋሳኣይ ተዋስእ ኢሎምኻ ወይ ስለ ዝደለኻዮ ኣይኮንካን ክትዋሳእ ዘለካ። ክተለልዮ ክትክእል ኣለካ። ስለዚ ብዙሕ ነገር በጺሕና ኢና ሎሚ፣ ብዙሕ ፈሊጥና ኢና። የርብሓኒ ድዩ ኢልናስ ክንፈልጥ ክንክእል ኣለና ማለት እየ። ሕራይ ጸጋ ሓጎስ፣ ንሎሚ ዝገበርክልና ዕላል ብጣዕሚ ኤመስግነኪ፣ የቐንየለይ። ካልእ ግዜ ብኻልእ ትሕዝቶ ንራኸብ ንኸውን። ሓንቲ ዕብይ ዝበለ ምናልባት ምስ ረኣናያ ገለ ርእይቶ ይህልወና። ክቡራት ተዓዘብቲ፣ ምሳና ብምምሳይኩም ብጣዕሚ ነመስግነኩም። ጽባሕ ረቡዕ ብኻልእ ትሕዝቶ ክንራኸብ ኢና። ኣይተስተዋሕድዎ። እዚ ወደሓንኩም። ደሓን ሕደሩ። መርሓባ ክቡራት ተዓዘብቲ፣ ከመይ ቀኒኹም? ንሎሚ 15 ሕዳር ኣብ መደብ ኖሪት ሓንቲ ጋሻ ዓዲመልኩም ኣለኹ። ገዲም ስነ ጥበበኛ ጸጋ ሓጎስ ትበሃል። መብዛሕትኡ ብጸጋ ዘይኮነ ዳርጋ ብጽማቑ፣ ብምሉእ ተበልና ምግናን ኣይኮነን፣ ብጽማቑ እዩ ዝፈልጣ። ንምዝኽኻር ሓጻር ካብቲ ቅድሚ ሕጂ ዘቕረበቶ ድራማ ሳንዲያጎ እናቆነነኪ ከነቕርባ። ኣንቲ ናይ ሰመራ ጨጉረይ ብፍትሑ ሳልስቲ ገይረሲ ኣይደንጒኹኒ እንድኹ። እንተ ወጻኹ፣ እንተ ኣተኹ፣ እዛ ዝገብራ፣ እዛ ዝገብራ፣ እዛ ዝገብራ ጨንቐኒ ጸኒሑ። ኣቲ ጸሃይቱ፣ እነሆልኩ እንዶ ኣነስ ኣራኽቦ ስኢነሉ። እታ ሒዝዋ ዘሎ መስፈ ብኽንዳኣ ትኸውን መስፈ ዝተቖነነት ሰበይቲ ብኤርትራስ ትህሉ ዶ? የቐንየለይ ስለቲ ዕድል ዝሃብክኒ ጸጋ። ብ1978 ኢኺ ኣብ ሜዳ ተሰሊፍኪ፣ ምስተን ሽዑ ካምቦድያ ተባሂለን ዝፍለጣ ዝነበራ። ድሕሪ ታዕሊም ካብተን ቀዳሞት ንቕድመ ግንባር ዝተወዝዓ ኣብ ብርጌድ 23 ኣብ ሓይልታት ተወዚዕኪ። ሽዑ ከይደንጉየ ጉጅለታት ባህሊ ይዕንብብ ስለ ዝነበረ ኸኣ ኣብኡ ትነጥፊ ነይርኪ። ክሳብ ሕጂ እውን ስነ ጥበበኛ ኣለኺ፣ ዓባይ ተዋሳኢት። ኣብ መኣዲ ዕላልና ክትሳተፉ ክቡራት ተዓዘብቲ ዓዲምናኩም ኣለና። ደጊመ የቐንየለይ ጸጋ ስለቲ ዝሃብክኒ ዕድል። ኣብ ዕላልና ክንኣቱ፣ ጽሟቕ ካበይ እያ ተበጊሳ? እስኪ ሕጽር ኣቢልኪ በታ ሳጓ ክንጅምር። እወ፣ መጀመርታ ንዝሃብክኒ ዕድል የመስግን፣ ብሓፈሻ እንዳ ዜና ማለት እዩ። ከም ዝበልክዮ ካምቦድያ ኢና። ካምቦድያ መቐይሮ እዩ ነይሩ። ኣብ ህዝባዊ ግንባር ብዙሕ ዝተሰለፍናሉ ግዜ እዩ ማለት እዩ። ካብኡ ካብ ታዕሊም ንድፋዕ ምስ ኣተኹ ኣይደንጎኹን። ናብ ብርጌድ 23፣ ካልኣይቲ ቦጦሎኒ ሓይሊ 21 ሳልሰይቲ ጋንታ እየ ኣትየ። ኣብኡ መቸም ብዙሓት ፍቱዋትን ጀጋኑ ጸኒሖምና። ሕጂ ኣዝዩ ሕብረይ ጻዕዳ እዩ ነይሩ ሽዑ። ሕጂ ጻዕዳ ስለ ዝነበርኩ ብዙሕ ሳጓ እዩ ነይሩ። ነይሩ ተዝኸውንስ እንታይ ምኾነ፣ ሕማቕ እዮም ዝብሉ ሽዑ። መጀመርታ ክጸርፍዎ ጸንሑ። ሰበይቲ ሃሪማቶ ኢሎም። ከምዚ ነይሩ ተዝኾንከ እንታይ ምኾነ ምስ በሎም ግን ሕማቕ እዮም ዝብሉ። ምኽንያቱ ሰበይቲ ምትቃዕ የብላን፣ ሰብኣይ ከኣ መሰላ ክሕልወላ፣ ንሳ መሰሉ ክትሕልወሉ ኣለዋ ማለት እዩ። ስለዚ በቲ ኣንጻሩ እውን ሕማቕ እዩ። እወ፣ ብኣንጻሩ እንቋዕ ፈተንኩማ ዓይነት እዩ። እወ፣ እወ። ሕራይ፣ ደሓር ድሕሪኡ ዳርጋ 2 ዓመት ይኸውን ንኸበሳ እያ ወፂያ ጉጅለኹም። እወ። እዋኑ እዋን ሻዱሻይ ወራር ስለ ዝነበረ። ሕጂ ተቐባልነቱ ኣብ ህዝቢ፣ ውፅኢቱ፣ ዘጋጥመኩም ዝነበረ ብድሆታት ከመይ ነይሩ? ሻድሻይ ወራር እንዳተዳለወ እንዲና ንሕና ንድሕሪ መስመር ወፂና። ሕጂ መብዛሕትኡ በቃ ተፋጠጥ ዝነበረሉ እዩ። ደርጊ ጥፊኦዮም እየ ክብል፣ ንሕና ከኣ ኣለና ክንብል ዝነበረሉ እዩ። ሕጂ እንድሕር መስመር ንሕና ኣዚና ብኮለል ተኳሊልና ኢና። ሓያል ጉዕዞ እዩ፣ ሓያል መገዲ እዩ ነይሩ። ኣብ መገዲ ዝኸትረናታት ነገር፣ ኩሉ ነገር ኢና ንሕና። 20 ሰብ ኢና ነርና ኣጋጣሚ፣ ንሕና ውሑዳት ኢና፣ ኣንጻር ኩሉ ኢና። ግን ኣብቲ ጎስጓስናን፣ መጀመርታ ምርኢት ዘርኣናላ ኣብ ተኾምቢያ ኢና ርኢና። ብጣዕሚ እዩ ሰብ ኣራንሺ እዚኣ ተዘቒቓ ናብ ጽማቕ ኮይና እምበር፣ ሜለ፣ ትፋሕ፣ በብዓይነቱ እዮም ስታይ ዝጽውዑኒ ነይሮም። ሕጂ ወዲ ማናስ ወዲ ማና እዩ። በቃ እሱ ኣራንሺ እዩ ዝብለኒ። ኣዝዩ ፈትዎ ዋላ ብጣዕሚ እዮም ከዓ። ናብ ጽማቕ ኣራንሺ፣ ካብኡ ከዓ ናብ ጽማቕ መጽያ ማለት እዩ። ስጋዕ እዛ ሕጂ ከዓ ጽዋዕ ኣለኹ። እወ፣ ጽማቕ። እወ። ሕራይ፣ ደሓን ዝኾነት ሳጓ ኢኺ ረኺብኪ። እወ፣ ኖ፣ ፈትዋ እየ። ሕራይ፣ ኣጀማምራኺ ከምቲ ኣብ መእተዊ ጥቕስ ዘበልኮ ክሓጽረልና፣ ኣብ ናይ ጋንታ፣ ድሕሪኡ ናብ ሓይሊ፣ ናይ ቦጦሎኒ፣ ከምኡ እናበለ ናይ ብርጌድ፣ ኣብዚ ደረጃ እዚ ምስ በጻሕኩም፣ ኣብ ውሽጥኹም ቅዱስ ደኣ ይኹን እምበር ሓያል ውድድር ነይሩኩም። እስከ ካብቲ ሽዑ ተፍርይኦ ዝነበርክን ንስኺ ዝተጻወትክዮ ተራ እተንጸባርቕ ተዘክሮኺ ኣሕጽር ኣቢልኪ ሓንቲ ኣዕልልኒ፣ ከም ኣብነት ክትኮነና። እወ፣ መዘኻኸሪት። ሓቅኺ፣ ብዙሕ እንዲና ሰሪሕና። ኣብ ብርጌዳት ውድድር ነይሩ ማለት እዩ፣ ብርጌዳት ብምሉአን ማለት እዩ። ንሕና ሕጂ ሰሜናዊ ራእሲ ሓይሊ ኢና ነርና፣ እንዳ 31 ነይሮም፣ እንዳ 4 ነይሮም፣ እንዳ 44፣ 23 ማለት እዩ። ኣዝዩ በቃ ውድድራዊ እዩ ነይሩ። ሕጂ ሓንቲ ካብተን ብዙሕ ሰሪሕና እንዲና፣ ሓንቲ ካብአን እዛ ከምዚ ነይሩ ተዝኸውን ትብል ድራማ ናይ ብርጌድ 23 መለለይት እያ ነይራ። እሳ እቶም ሰብኡት ኣንስቲ ኮኑ፣ እተን ኣንስቲ ከኣ ከም ሰብኡት ማለት እዩ። ኣከዳድናና፣ ባህርና ገለ ኣይቀየርናን፣ ከከም ዘለናዮ ኮይና። ሕጂ ወዲ በርምብራስ ምስ ቁመቱ ኣዝያ ዝሓጸረት ከኣ እዚኣ ዕንሽኻ ኣብ ትሕቲኡ ኮይና ክትሃርሞ ከላ፣ ሕጂ ንሕና ምስ ሃረመቶ፣ ሰኺራ መጺኣ ምስ ሃረመቶ፣ ጎይና ንዓርቕ ንወጽእ ኣንስቲ ኢና። ንኣብነት ጽገ ወጊሕላ፣ ኣነ ኢና ጎይና ንወጽእ። ሕጂ በዓል ሊንጎ፣ ንሳቶም ምስ ቁመቶም ሊንጎ፣ ቢቲቢቶ ማለት እዩ። ንወጽእ። ሕጂ ይወጹ እሞ፣ እንታይ ኮይኑ፣ እንታይ ኮይኑ፣ ኪዱ፣ ንሶም ከ መላኻዕቲ ኢና ንብሎም ሽዑ። ሕጂ ኩሉ ሰብ ይስሕቕ፣ እቲ ተዓዛባይ ይስሕቕ፣ መላኻዕቲ ምስ በልናዮም፣ ተቐልቂሎም ክምለሱ ከለዉ ሰብ ይስሕቕ። ሳብ እሱ ከኣኒ ንዓርቆ ሽዑ ስቕ በል ዝበለትካ ጌርካ ስምዓያ ንብሎ ንእትዎ። ኣደይ እንተ ደይጸዊዕኩምለይ ዋላ ሓንቲ ይገብር እየ፣ ነደይ ጸውዕለይ እዩ ዝብለና ሽዑ ንሱ። ነቦይ ጸውዕለይ እምበር፣ ነቦይ ጸውዕለይ ዝብል ማለት እዩ ንሱ። ሕጂ ኣዝያ በቃ ፍልጥን ህብብትን ነይራ። ኣብ መጨረሽታ ሽዑ፣ ኣፈወርቂ፣ ከምዚ